راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرا سمعتي لومي عربي إسران حدن تكمتي كل تشان إسران كل تانيو مسانا كتسنحو بخبري نعدمكم عبر استازينا دما إرترا قفان ما أسر تولدن بزل علي غطلالو زيت سلام منغستي إثيوبيان تقراين عبسنا 4 تكمتي ككايديو سودان كاب ليبانوس كبقز التحسبي أستاد 1 مليون أولا في كنيناتات تتحيزو هذه إذاعة إرنا زينب زرزر أبيرترا أوار حاوصيرو زلو قفان ما أسرتي دقوم كركبو زي كالولدن بزل على ملكعو يغطلالو بتصاوعيت كتات تقوما مصراي كوبونن قفان كتماتاتن عدتاتن بصمواي واحد اللوا زبلو نزا حبريتا زلاقو منشتات منغستي إرترا بزعباتي دقو زتفقول زلو كوينات سمين إثيوبيا بزملكت نزبي حبريتا زي مهبون كال زغوط عرس تغوينو كم زلو أتحساسيبهم أب سمين إثيوبيا بزكاية زلو كينات منغسي إرترا نمنغسي إثيوبيا بمدقاف أبوتات مسلسة دقوم كي ترفي أختيتو كم زلو بأبنى زتغسوتو منشتات بشغلوتن فرحن زتو حتى عديتات وقحتا ناب أبيات كريستيان إناتا ملالسة بأكوب يتسليان يمهللان كم زلو أغنزيبوم أب إرترا أب حيالو كبابيتات زغطسل زلو تعق قفان نايكتات تاوعيتن نحيالو سدرابيتات بزي آليتي ياتريفو كاب زنبرو ناب زباسي كبيد نايمن نبابروت أقم أو ديقوان كم زلو يفلت زيت سلام منغستي إثيوبيان كلل تግራይን ኣብ 24 ጥቅምቲ ክካየድ መደብ ከም ዘሎ ተገሊጹ ኣማኻሪ ቀዳማይ ሚኒስተር ኣብ ጉዳያት ጸጥታ ኣቶ ሬድዋን ሁሴን ብመንገዲ ትዊተር ኣብ ዘርግሑ መልእኽቲ ኮሚሽን ሕብረት ኣፍሪካ ብዝሃቦም ሓበሬታ መሰረት እቲ ዘተ ሰላም 24 ጥቅምቲ ኣብ ደቡብ ኣፍሪካ ክካየድ መደብ ተታሒዙ ከም ዘሎ ኣረጋጊጹ ኣቀዲሙ ኣብ ደቡብ ኣፍሪካ ክካየድ እዩ ዝተባሃለ ዘተ ሰላም ብዝተፈላለዩ ምኽንያታት ግብራዊ ብዘይ ምዃኑ ኩናት ሰሜን ኢትዮጵያ ብዝፀዓቐ መልክዑ ቀፂሉሎ ሕብረት ኣፍሪካን መሻርክቱን መንግስቲ ኢትዮጵያን ክልል ትግራይን ናብ ዘተ ሰላም ክቐርቡ ቀዳምነት ክውሰድ ዘሎ ስጉምቲ ምቁራጽ ተኽሱ ምዃኑ ተማሕጺኖም ክልቲኦም ወገናት ንዘተ ሰላም ቁርባት ምዃኖም በተደጋጋሚ እኳ እንተገለጹ ተጻብኦታት ደው ከብሉ ግና ኣይከኣሉን ሓደ ካብ መንጎኛታት ዘተ ሰላም ክኸውን ብሕብረት ኣፍሪካ ዝተረቕሐ ፕረዚደንት ኬንያ ነበር ኡሁሩ ኬንያታ ቀድሚ ቀጥታዊ ዝርብ ክልቲኦም ወገናት ተጻብኦታት ደው ናይ ምባል ስጉምቲ ክውሰድ ኣለዎ ብምባል ኣብቲ ዝተመደበ ቀዳማይ እግሪ ዘተ ከም ዘይሳተፍ ኣፍሊጡ ነይሩ እዚ ንሶኒ ክካየድ ተመዲቡ ዘሎ ቀጥታዊ ዘተ ክልቲኦም ወገናት ግብራውነቱ ሕጂውን ኣጠራጣሪ ምዃኑ ዲፕሎማሰኛታት የምቱ ናብ ሱዳን ዝቐንዐ 165 ኪሎግራም ወይ ድማ ኣስታት 1 ሚልዮን ኣወላፊ ከኒናታት ካፕታጎን ኣብ ሊባኖስ ከም ዝተታሕዘ መርበብ ሓበሬታ ዘናሽናል ገሊጹ እቲ ምንጪ ንሚኒስትሪ ውሽጣዊ ጉዳያት ሊባኖስ ብምጥቃስ ብዘቕረቦ ዜና መሰረት እቲ ብዘለዎ ሓያል ናይ ሙላፍ ባህሪ ካብ ዕዳጋ ዝተኸልከለ ከኒናታት ካፕታጎን ካብ ወደብ ቤይሩት ናብ ሱዳን ኣብ ዝተበገሰት መርከብ ምስ ናይ ህንፃ ናውቲ ተሓቢኡ ክሓልፍ ኣብ ዝፈተነሉ እዋን እዩ ተታሒዙ ብምስጋርቲ ኣወላፍ መድሃኒታት ዝተጠርጠረ ሶርያዊ ኣብ ቀይዲ ኣትዩ ከም ዘሎ ሚኒስተር ውሽጣዊ ጉዳያት ባሳም መዋላዊ ሓቢሩ ናይ ድቃስ ምዝንባዕን ናይ ምትኳር ጸገምን ዘለዎም ሕሙማን ከፍውስ ተባሂሉ ኣብ 1960ታት ዝተማሃዘ ከኒና ካፕታጎን ልዑል ናይ ወልፊ ጎናዊ ሳዕቤን ከም ዘለዎ ስለዝተረጋገጸ ኣብ 1980ታት ኣብ ሓያሎ ሃገራት ክኣቱ ተኸልኪሉ ብፍላይ ኣብ ሃገራት ዓረብ ከም ናይ ወልፊ መዘናግዒ ብብዝሒ ከም ዝውተር ዝንገረሉ ካፕታጎን ብመንገዲ ቀይሕ ባሕሪ ካብን ናብን ይሰጋገር ከም ዘሎ እዩ ዝግለጽ ከብራ ሰማዕቲ ዜና ተዛዚሙሎ